ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ዝኽሪ ዜማ? ኩሉ ሕሉፍ ጉዕዞ ህይወት ደቂ ሰብ ነናቱ ዝኾነ ጦብላሕታን ተዘክሮን እናመጠወ እዩ ዝነብር። ሃና ብዘርእስታ ደርፊ ናይ ድምፃዊ ነብስሄር ተኽላይ የማነ ዘተኮረ ዝኽሪና ከነቕርብ ምሳና ሕበሩ። ምስ መን ገዲፍክኒ ሃና፣ ሃና፣ ሃና። ተወልደ የማነ ዝደረፈላ ሃና ኣዴና። ንግሆ ጸሓይ ጩራታታ ሰዲዳ ሙቐታ ክትህብ ምስ ጀመረትን ብርሃና ለጊሳ ውዒላ ናብ መሕደሪኣ ክትኣቱ እንከላን እየ ናብታ ብዕምባባታትን ኣትክልትን ዝወቀበት መናፈሻ ኮፍ ኢለ ምጽሓፍን ምንባብን ዝፈቱ ዝነበርኩ። ብሕት ኢሉ ክዕልልን ጽምዋ ከስተማቕርን ዝደሊ ሰብ እዩ ናብዛ ሰላምካ ዝዘርግ ዘይብላ ህድእቲ መናፈሻ ዝመጽእ። መመሊሱ ናብ ትዝታን ሓሳባትን ዘእቱ ዘይረባሽ ክላሲካል ናይ ዝተፈላለያ ሃገራት ካብ ንግሆ ክሳብ ምሸት ብትሑት ድምፂ ተወሊዑ ስለ ዝውዕል ካብ ኮፍ ዝበልካሉ ሰድያ ሓፍ በል ኣይመጸካን እዩ። ሓደ መዓልቲ ቅድሚኡ ክልተ ግዜ ጥራይ ኣብ ኣጋጣሚታት ሰሚዐያ ዝነበርኩ እሞ ድማ ደልየ ዘይረኸብክዋ ናብ ፍሉይ ትዝታ ዘእተወትኒ ክላሲካል ተወሊዓ ጸኒሓ ምስ ወደአት ናብታ ክላሲካላት ትቐያየር ዝነበረት ጓል ቀሪበ በጃ ኽባ ነዛ ቀዲማ ተወሊዓ ጸንሐት ድገምለይ ኢለያ። ፍቓደይ መሊኣ ኸኣ ከምኡ ጌራ። ነታ ደድሕሪ ኣነ ዝጠለብክዋ ክላሲካል ዝሰዓበት ብተምሳጥ ክተስተማቕራ ጸንሐት ጎርዞ ሃንደበት ሓፍ ኢላ። ሓብተይ፣ ፍቓድክ እንተኾይኑ ነዛ ጸንሐት እባ ምለስለይ ኢላታ። ንሳ ኸኣ እዚ ኣብ ጽላል ቁጽሪ 65 ዘሎ ወዲ ጠሊብዋ ስለ ዘሎ ጸኒሐ ከምጽኣልኪ ብምባል ንጠለብ ክልቴና ክተማልእ ብተዓጻጻፍነት ተዋስያ። ኣጋጣሚ ምስታ ከምታ ናተይ ክላሲካል ክትድገመላ ዝጠለበት ጎርዞ ኣነ ኣብ ቁጽሪ 65 ንሳ ኸኣ ኣብ ቁጽሪ 69 ብምንባርና ብናይ ማዕዶ ዕላል ጀሚርና ኣብ ሓደ ሰድያ ኮፍ ኢልና ሌላና ንኸነደንፍዖ ግዜ ኣይወሰደልናን። ኣብ ሓጺር ግዜ ተወሃሂድና። መሓዙት ኮይንና፣ ካብ መሓዙት ከኣ ናብ ፍቑራት ተሰጋጊርና። ኣብታ ንኽንላለ ዕድል ዝረኸብናላ መናፈሻ ብዘይ ምቁራጽ ንዓመት መመላእታ ምቁር ፍቕራዊ ዕላል እናተለዋወጥና ህይወት ኣስተማቒርና። ብዛዕባ ፍቕርና፣ መጻኢ ጉዕዞ ህይወትና፣ ክንገብሮን ክንኮኖን ዝግባኣና ኮታ ብዙሕ መደባት ሓንጺጽናን ወጢናን። ግዜ ምፍልላይ ኣኺሉ ንሳ 11 ክፍሊ እንከላየ ኣነ ሻብዓይ ዙርያ ንሳዋ ወሪደ። ወተሃደራዊ ታዕሊም ዛዚመ ኸኣ ዓሰብ ተመዲበ። ሃና ትምህርታ ወዲኣ ኣብ ታሽዓይ ዙርያ ኣርኪባ። እንተኾነ ናይ ኣጋጣሚ ነገር ዶኾን ብሓደ ኣብ ሓደ ኣሃዱ ይበጽሓና ይኸውን ዝብል ትምኒት እኳ እንተነበረ ከምኡ ክኸውን ግን ኣይከኣለን። ኣብ ክልተ ጫፋት ኣነ ኣብ ዶባት ዓሰብ ንሳ ኸኣ ኣብ ሳሕል ተመዲብና ናፍቖትና ኸኣ ጥርዚ ዓሪጉ። ርክብና ንኽልተ ዓመታት ዝኣክል ብደብዳቤ ኮይኑ። መሬት ምስይ ክብል እንከሎ ሙቐት ስለ ዝጎድል ምስ ደቂ ሓይልና ብዝያዳ ናይ ትዝታ ደርፍታት እናመረጽና ኢና እንዘናጋዕ። ንፉዓት ክራር ዝወቕዑ ስለ ዝነበሩና ኸኣ ዘዝመረጽናዮ ደርፊ ጽቡቕ ገይሮም እዮም ዘስምዑና። ኣነ ኣብቲ ግዜ እቲ ኩሉ ናይ ትዝታ ደርፍታት እኳ ይሰምዕን የስተማቕርን እንተነበርኩ፣ ብፍላይ እዛ ሃና ዘርእስታ ናይ ስዉእ ተወልደ የማነ ኮይና፣ ብሓዉ ተኽላይ የማነ ዝተደርፈት ምሸታዊ ክትህረመለይ ዝጠልባ ካብ ዝነበርኩ ሓንቲ እያ። ሃና ሃና፣ ምስ መን ገዲፍክና ሃና? ሰላምታ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ናይ ጭኩናት ዋልታ። ካንዶ ኣኺሉኪ እናበልኩ ገና፣ ራሕሪሕክዮ ኬድኪ ሽሻይ ናይ ፍቕርና። ደብዳቤ ይሰደላ ብደብዳቤ ትመልሰለይ። ንሓንቲ ፍቕራዊት ደብዳቤ ናይ ሃና ክሳብ ካልእ ንዓኣ ትትክእ ናይ ባዕላ መጸናንዒት ደብዳቤ ዝቕበል ንልዕሊ ኣርባዕተ ኣዋርሕ የንብባን የስተማቕራን። ሃና እውን ልክዕ ከምኡ ትገብር ከም ዝነበረት እያ ኣብ ደብዳቤኣ ንነፍሲ ወከፍ ዝጸሓፍኩላ ቃላት እናተንተነት ትገልጸለይ ዝነበረት። ኣጋጣሚ ክልቴና ብሓደ ዕረፍቲ ወሲድና ኣብ ኣስመራ ክንራኸብ ክንደይ ዘይሓሰብና። ክሰምረልና ግን ኣይከኣለን። ክበጽሓ ወይ ክትበጽሓኒ ኸኣ ራሕቂ ቦታ ተደሚርዎ ምስ ሕጽረት ግዜ ትኽእሎ ኣይነበረን። ብደብዳቤኣ ይጸናናዕ፣ ብደብዳቤይ ትጸናናዕ። ኣብ ኩሉ መዳያዊ ንጥፈታታ ብኣብነት እትጥቀስ ከም ዝነበረት ወሪኣ ኣይተሓብኣንን። እንተ ብናፍቖት ፍቕራ ግና ወትሩ ኣብ ትዝታን ዘንታን ምስ ተሸመምኩ እየ። እቲ ግርማኺ ኣካል ቁመናኺ ዘቃልሑ ምሩጻት ቃላትኪ፣ እቲ ጽንዓትኪ ናይ ቃልሲ ወንኺ ሓቂ ድዩ እዋይ ተፈሊኺ? ምስ ሃና ሎሚ ዶ ጽባሕ ተራኺብና ፍቕርና ንገላለጽ። ሎሚ ዶ ጽባሕ ዝኣተኹላ ዝኣተወትለይ መብጽዓታትና ክነተግብር ዕድል ንረክብ። ሎሚ ዶ ጽባሕ ካብ ስቓይ ዝኽሪ ናይዛ ደርፊ ንገላገል ክንብል ሰለስተ ዓመታት ኣቑጺርና። ምስሊ ሃና መመሊሱ ኣብ ቅድመይ እናደመቐን እናተመላለሰን ድቃስ ለይቲ ቀትሪ ከሊኡኒ። ወተሃደራዊ ክዳን ተኸዲና ንሳን ዕጥቃን ዝወጻ ዘይብላ። ሕድርኺ ሰሚዐዮ ፍቕረይን ፍቕርኺ ግዳ መሪሩኒ ስቓይ ናይ ፍቕርኺ። ድሕሪ ሰለስተ ናይ ሃንቀውታን ትጽቢትን ዓመታት ኣሃዱና ንኸበሳ ስለ ዝተቐየረት ንሃና ክረኽበሉ ዝኽእለሉ መንገዲ ኣብ ምንዳይ ተዋፊረ። ኣሃዱኣ ኣብ ናቕፋ ከም ዘለዉ ብደብዳበኣ ሓቢራትኒ እያ ነይራ። ንሃና ንምርካብ ብዘይ ወዓል ሕደር ንናቕፋ እየ ኣምሪሐ። ኣብ ውሽጢ ሓደ መዓልቲ ናቕፋ ኣትየ። ብዝሃበትኒ ኣድራሻኣ ተመሪሐ ኸኣ ናብታ ኣሃዱ በጺሐ። ስመይ ምስ ነገርክዎም ብዕላል ይፈልጡኒ ስለ ዝጸንሑ ጽቡቕ ገይሮም እዮም ተቐቢሎምኒ። ንሃና ንምርካብ ልዑል ተርባጽ ስለ ዝነበረኒ ቅድሚ ዝግበረለይ እንግዶት ካብ ዘላቶ ክደሃዩ ኢለ እየ ተወኪሰዮም። ኣብ ገጽ ነፍሲ ወከፍ ደቂ ኣሃዱኣ ዘሰንበደኒ ምልክታት ብቕጽበት ከንብብ እየ ክኢለ። ሃና ቅድሚ ክልተ መዓልቲ ተመን ተነኺሳ ኣብ ሕክምና ከም ዝኣተወት፣ ብዝተገብረላ ሕክምናዊ ክንክን እውን እንተኾነ ክትድሕን ከም ዘይከኣለት ተነጊሩኒ። ብድሕሪ እዚ ዝሰዓበን ዝተሰምዓንን ንኣስተማቐርቲ ዝጠፍኣኩም ኣይኮነን። ሃና ንበይነይ ራሕሪሓትኒ። ንስለ ምክታልኩም ኣመስግን። ሰላም ቅነ።